سلام تخطاتلتنا channel كما يتخونوا تبوكت كوننا يوتر تمنيتنا بحقناني ولومون كم وتروا قداسن وانا ونتحستو تاتيزنا لكم متينا لنا سامو داتنا يزمدب سانا كتصنحو بخبر نعدم لايك جيركم كجمر دما نزخ آخر كزي خي وسدنا أبزي قداسي حبريتا كناتو لتكم Insisted again tonight that Iran is willing to make a deal to end the war. Earlier, he threatened to continue bombing if Tehran didn't reopen the vital shipping channel, the Strait of Hormuz. Iran's foreign ministry says it's still considering the US proposal. The US military said this evening that it has shot and disabled an Iranian-flagged oil tanker in the Gulf of Oman. US Central Command says the tanker was trying to sail to an Iranian port in defiance of the US blockade. And Israel has carried out an airstrike on Beirut for the first time in weeks, putting more pressure on the ceasefire deal. Sarah Smith sends the latest from Washington. As well as honouring military mothers at the White House, President Trump was also celebrating what he says is progress towards agreeing a deal to end the war in Iran. We're dealing with people that want to make a deal very much. كم تريوا زلهم تكونتات كساع كنديك أير كم زلوا نمر أيز أكلنا نزارب زلنا أنت يقات يوم زول زلوا كم نريو زلنا درو بزو نجار كم زقات أميز نجار زلوا مجمريام دونالد ترامب أما عالتي انت بلنا نديو وحدنا نديو أب ساعات ممكن له تخليها زك أير مرقت يذهب زلوا لك كم زي أمغلو كفيل زلوا ويقول عم بابا أمس كبس المزلة ترد بالمشارلو لك كما يكون زلوا دونالد ترامب سلام كوينات وق مرلا قله نابله درجة ربي شوية تسب أبزوان زي دونالد ترامب أيكونن نحنا قناع أيكونن إيران كأمنوه أيكونن عالم كأمنوه دونالد ترامب كمان زأمني مثلا معناته دونالد ترامب ده ساعة كم زول كمان دفلت أي مثلا نانزلو بزح سبي خمس بزلو الجينا موضة تزبالة أبحث يرجع كودو يلو كودو سلزلة يكونن تمستيرات كاسيل اللي دوت نسوا جمريا يحسوا بحسود غيرو نت ماركتس مانيبيليت قبرو تعداقات تري واللهم اب ستاك ماركت اب كريبتو اب خالت لهم ساكن ديك ايرالت واقع دارجا سبسي كل سرحو قديفو نتويتر ناتو تراي تصبز له نبل نغرينا اكزاكت لا تمام انت تخيلك قد مسب تفليت اما تي انسايدر تريدينج زبلو دن كثر بحال تدخل تزي لدما اب تعداقا كفيل كاتلها خمس غمانه يا you just watch سيركس إذا كم زباكات راقاتات نلعلي خيد يملس نتحكم سفلته يملس نلعلي خيد يملس بحفش عقل نلعل قصنا دفعي خيد الله سلازي again بزعبات ماركتس إنفست قبر حجة تو زي بلكم زلقوا راقاتات جينا يترقاقنا له ناتي بوليس كل زي نقرأكم يعني كل زي إنفست قبر راقاتات إذا سبزي لكم يعني من هالبات كابتار سي كيف صار نبر إذا سبزي نجبوي اللي زقبر زلي أبكال فيديو كم سألكم كند من تاي كوربشن يقبرالو نربحاناتو سلازي ستوك ماركت كوصر حدا زقدسوي وقي يتعوت يقدسوني ستوك ماركت كريبتو أزيم يوم زقدسونعو نزل تليفون زلوا 3 عامات كتربحت دليقة كابز عداقاتات زكتر قبل كان زيادة رايز بلاكم نمالا سج تزقبرو زلو جيم نمن تاي مخانو قولوا دما إسرائيل ون تدبدابناتهم جميرهم كم زلوا يزنقر أنت أبز عجز بلو قل زرباتات اللو مستز من يوزل عجتي أبز سمعوا متاي كنا من تاي بتزربانات تعداقاتات يتحلل كم زلو. With Iran's regime appears to be coming together. News of a potential one-page agreement. President Trump is now touting great progress in the push for peace. And the punch of positivity is already having a fast effect. Oil prices have fallen below $100 a barrel. Markets are soaring right now. My team may pop that up as I'm talking about it. But it's impressive how quickly that response was. And those oil prices will eventually hit gasoline on the market. I mean, all of this is positive. فجي انتايم زبل زلوت فوكس ميديا زي مسألكم كما يجرم نتي حسابات ناتو هايب يقبروها ما يجرم كبوري هرمولو كردانا سلزلوي بزي زخونه يكون مرددا مسيران زخونه نجر كي قبر خلو انتاي زبل زينا غير لهم تري وزلهم سلامي مصخم زلو تزاريبو واغانا يندادي كميتن 14 زنبره ناب 96 هجي كباب 99 هالو ناب كباب 94 ونوريدون يريلو I can watch the charts. Yes, last 24 like 5 days. Yeah, I mean abzallo is as it تريد وان يريو انتي غيرو مسيران تردادي دي no زخونه سبم بصيو no nothing تايدا بوغا بيلو كنردادا قريبنا لنا ስለዚህ በለ ራጋታት ካምና ናይ ግድዩ ናይ ኣሜሪካ ፕሬዝደንት እዩ ኩስን ዝኽእል እዩ ክወፅእ ይኽብል ዝኽእል እዩ
ስለዚህ እቲ ዕዳጋታት ተረጋጊው ንሱ ድማ እቲ ዕዳጋታት ንግዚኡ ምስ ተረጋጊ እዚኦም ፎክስ ድማ የንበድብድዎ ኣለዉ እቲ ዜና ስለዚ ሕጂ ሓደ ካብቲ ብተደጋጋሚ ዝብልዎ ዘለዉ ርኡይ ዝኾነ ማርኬት ማኒፑሌሽን ዕዳጋታት ማኒፑሌት ምግባር ነቲ ዕዳጋታት ፀቕጢ ፈጢሩ ስለ ዝነበረ ነዳዲ ወሲኹ ጭንቀት ፈጢሩ ስለ ዝነበረ ብሓሶት ጌርካ ንግዚኡ ተረጋግኦ ድሕሪኡ ድማ እቲ ኩነታት ናትካ ትቕፅል ኢራናውያን ግን በዚ ዝሸኽዑ ይኮኑን ኢራናውያን እዚ ኩነታት እዚ ናበይ ይኸይድ ከም ዘሎ they already know እንታይ ክመፅኦም ከም ዝኽእል ሕጂ ሰላም ክመፅእ ይኽእል ዶ ከምዚ ዝብሎ ዘሎ ሲ ኮንዶኾን ሓቂ ክኸውን ይኽእል ዶ እንድሕር ኢልካ እስከ ንኣሜሪካውያን ኮመንቴተርስ ንስማዕ Breaking news this morning, both from Axios and also from President Trump's Truth Social. And according to Axios here, we could be as close as 48 hours away. This is Barack Ravid here says exclusive U.S. and Iran are closing in on a one-page memo to end the war. And the big picture, according to Axios, is the U.S. expects Iranian response on several key points in the next 48 hours. Nothing has been agreed to yet, but the sources said this was the closest the parties have been to an agreement since the war began. Now, we need to remember there are several times President Trump has already said throughout the first 60 some odd days, Iran has agreed to everything. They have agreed to what we want. Everything's going to be fine. We just need the final details, and none of it ever turned out to be true. And when now all of a sudden, when there has been no negotiations at all, when he claims that, hey, we are right on the cusp of something here to end the war, not even to get, a formal ceasefire or to begin the process of negotiations, but to end the war, there's virtually no chance that that could be true. The only way that that is true, and it is an outside chance, is that the United States just agrees to everything Iran says. If we do that, then they'll say, sure, we'll agree to that to end the war, because that's what they're... Exactly. ነዚያ ክነግረኩም ደልየ ፀኒሐ እንታይ ዝብል ዘሎ ብሓፈሻ ዶናልድ ትራምፕ ዝብሎ ዘሎ ካብ ኩናት ዝጅምር ብፍላይ ድማ ካብ ሳልሰይቲ መዓልቲ ራብዓይቲ መዓልቲ ንዘራረብ ኣለና ኩናት ክውድዩ ኢሉ ኣብ ገለገሊኡ ድማ ተወዲዩ እቲ ኩናት በቃ ምፍራም ጥራይ ተሪፍና ዘሎ በቃ ፈራሪምና ነቲ ኩነታት ናብ ንቡር ከድና ኢና ኢሉ ንነዳዲ ክሳብ 84 ዶላር ንበርሚል ኣብፅሕዎ ነይሩ ወላ ሓንቲ ንዘ የለ ስለዚ this is not the first time Donald Trump comes ኢሉ ዘታልል ዘሎ ኣብዚ ሕጂ ድማ ጠቕላላ ዝርርቡን የለን ሓደ በብንገዶም እዮም ዝኸዱ ዘሎ ኣብ ጣውላ እውን ይራኸብ ያለው ስለዚ ኣብ ጣውላ ደይ ትራኸብ ዘለኻ ኣብ ሓፂር ግዜ ኣብ ውሽጢ 48 ሰዓት ነቲ ኩናት ክውድኦ ክትብል ከለኻ ሓንቲ ናይ ኣሜሪካ ሚድያ እንታይ ኢሎም ፅሒፎሞ ዶናልድ ትራምፕ is manifesting ማለት ከምዚ ንግሆ ተንሲኻ ሃብታም ክኸውን ሓያል ክኸውን ኢልካ በለሞ ክትከውን ኢኻ ዝብሎ ገለገለ ኣለዉ እንዲኦም ከምኡ እዩ ዝብል ዘሎ ንግሆ ተንሲዩ ሰላም ክመፅእ እዩ ምስ ኢራን ተዓሪቐ ኢራናውያን ኣቐድም ኣቢሎም ኢሎም እዮም he's talking to himself ኢሎም ምስ ነፍሱ ዝዛተ ዘሎ ምስ ነፍሱ ዝዛረብ ዘሎ ኢሎም ቪድዮ ከማልቶም ናይ ኣለዉ እንዲኦም ቶም ኢራን ሎሚ ኣብ ሚድያ እዚኦም እዮም ሓያላት ኣላቶም እንታይ ዝብልዋ ሌጎ ሶንግ ብልዋ ሌጎ ነፍሲ ወከፍ ዝተፈፀመ ብሌጎ ገይሮም ስፔሻል ራፕ ገይሮም ወይ ገለ ገይሮም ብናይ ኣሜሪካ ቋንቋ ገይሮም ደርፊ ይቀይርዎ እዮም ስለዚ ቀይሮማ ነይሮም እዮም ዶናልድ ትራምፕ በይኑ ይዛተን በይኑ ይሰማማዕ ከም ዘሎን ካልኦት ድማ ኤምባሲታት ናይ ኢራን he is imagining it ኢሎም ባዕሉ ዝሓልሞ ዘሎን ደቂሱ ከሉ ሓተፍተፍ ብዙሕ ሚምስ እዩ ዘሎ ለይቱ ተንስዩ ኢራን ይብል ፒስ ይብል ኢሎም ከም እናገበሩ ገይሮም ኣለዉ ሕጂ ናቱ መርኣያ ኢና ንርኢ ዘለና this is not happening ምናልባት እዚ ክኸውን እንተኮይኑ ኢልኩም ኣሜሪካዊ ትዛረብ ዘሎ ምናልባት እዚ ክኸውን ድሕሪ ኮይኑ ኣሜሪካ ኩሉ ነገራት ገዲፋ ኣብቲ ኢራን ትብሎ ዘላ ክትርዕም ኣለዋ እምበር ካብዚ ወፃኢ ክግበር ዝኽእል ነገር የለን ኢራናውያን ከንታይ ይፅበዩ ኣለዉ it's just the opposite ካብ ኢራን ዝወፅእ ዘሎ ካብ ፕሮፌሰር ሞራንድ ንስማ important and critical. Are you saying that America is actually preparing itself for a ground invasion against Iran? Yes, for a potential ground invasion. Not an invasion where they can capture like Isfahan or anything like that, but they are thinking of potentially taking islands and carrying out aggression on the mainland, perhaps carry out an operation deep inside Iran, like the attempted operation that failed near Isfahan. But the Iranians are prepared for that as well. And the Iranians would act. Professor Morandi, ገለ ካብቶም ኣገደስቲ ሰባት ካብ ኢራን እዩ ኣብቲ ንፓኪስታን ከይዶምሉ ዝነበሩ ልኡኹን ምስኦም ከይዱ ዝነበረ እዩ ስለዚ ኣዝዩ ቅርበት ዘለዎ እዩ ናብቲ ፖሊሲ ሜከርስ ናይ ኢራን እንታይ ዝብል ዘሎ ኢራን
ነዚ ኩሉ ድራማ ዶናልድ ትራምፕ ዝገብሮ ዘሎ በይናይ ዓይነት ርእዮላ እንድሕር ኢልኩሞ ውግእ ንክገብር ናይ ኣብ መሬት ኩናት ንክገብር ወራር ንኸካይድ ይዳሎ ከም ዘሎ ኢና ንፈልጥ ኢራን ድማ ትዳሎላ ኢሉ ኩሉ እዚ ሰላም ዶ ፒስ ዶ ገለዶ ዝበሃል ዘሎ ድራማታት ምዃኑ ተረዲቦም ኣነ ነቲ ዕዳጋታት ከረጋግእ ማኒፕሌት ክገብር ዳእምበር ንኩናት ይዳሎ ከም ዘሎ ንፈልጥ ኢና ኦፍኮርስ ንምሉእ ኢራን ክወርር ከም ዘይክእል ንፈልጥ ኢና ብዓብዩ ግን ገለ ደሴታት ናይ ኢራን ካግ ኣይላንድ ድዩ ተንጥቃ ኢማራት ዘለዋ ዝያዳ ተን ሰለስተ ንዓታተን ታርጌት ክገብር ክእል ወይ እውን ኣብቲ ከባቢ ወሽመጥ ሕርሙዝ ዘለዎ ዝኾነ ነገር ወራር ንኸካይድ ይዳሎ ከም ዘሎ ኢራን መረዳእታ ናታ ንኸም እያ ትዳሎ ዘላ ስለዚ እዚ ሰላም ዶ ገለዶ ድብልዎ ዘሎ ከም ቅቡል ከም ኖርማል ጌራ ኢራን ትወስዶ የላ ኩሉ ነገር ሸፋፊኖም ሓባቢኦም ገለ ነገር ክገብር ከም ዝደሊ ዘሎ ዶናልድ ትራምፕ ንገለ ነገር ይዳሎ ከም ዘሎ ስርዱ እዩ ዘሎ እዚ እቲ ኩናት ኣይተወደን ናይ ምውዳእ ኣንፈት እውን የብሉን እዮም ዝብሉ ዘሎ ልዕሊ ኩሉ ድማ ኢራን ሓቆም እዮም ንኣሜሪካ ንዶናልድ ትራምፕ ከኣምንዎ ኣዝዩ ከቢድ እዩ ከመይ ዝበለ ዲል ክግበር ቀሪቡ ከሎ እዩ ሃንደበታት ኪዑ መራሕቶም ቀቲሉ ኣሎ ሓደ ግዜ ኣይኮነን ክልተ ግዜ ስለዚ ከምዚ ዓይነት ኣካይዳ እንድሕር ኣሎ ኮይኑ ሕጂ ኣሚኖም ደቂሶም ክፅበይዎ እዮም ኢልካ ክትሓስብ ኣይትኽእልኒ ኢኻ እታ ትቕፅል ዘረባ ናቱ ግን ኣገዳሲት እያ Actually prefer that the Americans launch a ground invasion because that's our strong point. So the Iranians would like the Americans to take territory and then the Iranians pound them on the islands or on the mainland or wherever it is they are because... With what? Trump says he's decimated your army. Trump says he's decimated your navy, your air force. With what? I think after 39 days we saw that nothing was decimated and it wasn't Iran that sought the ceasefire. Remember, let's forget the 12-day war. At the beginning of the 39 days of fighting. So እንታይ እዮም ዝብሉ ዘለው ኢራን ግን ትፅበዮም እያ ዘላ ኢሉ ኣሜሪካ ብዝኾነ ይኹን መንገዲ ወራር ገይሮም ደሴት ናታ ድዮም መሬት ናታ ክትሕዝ ይፅበይዎም ኣለው እዮም ነዚኣ ክገብርዋስ ንደሊ ኣለና ኣብ ኢራን ይድሎ ኣሎ እዩ ኢሉ ስለምንታይ እቲ ዝበለፀ መቕፃዕትን ኣሜሪካ ብፍላይ ዶናልድ ትራምፕ ፕሬዚደንትነቱ ክትዕንዎ እንድሕር ኮንካ ብብዝሒ ወታደራት ናይ ኣሜሪካ ክትቀተል ኣለካ ንዑ ክትገብር ተኮንካ ድማ ኣሜሪካ ኣብ መሬትካ ክመፃካ ክኽእል ኣሎ ናው እዚ ሕጂ ፈኸራ ወይ ታዲድ ገለ ዝመስሎ ሰብ ኣሎ ኢራን ኣብዚ ቀረባ ዝወፀ ተወሳኺ ሓበሬታ ናይ ኤቢሲ ሕጂ እውን ካልእ ሓበሬታ ወፂኡ ኣሎ ኣብ ልዕሊ ኣሜሪካ ዝወረደ ኣብ ልዕሊ በይዛት ናይ ኣሜሪካ ዝወረደ ክሳራ ከምቲ ግቡእ ሪፖርት ኮይኑ የለን እዮም ዝብሉ ዘሎ ብተደጋጋሚ ኣብዚ ከቢድ ክሳራታት ንኣሜሪካ ከም ዝወረዳ ሃው ከመይ ገይሩ ኣብ ከምዚ ዓይነት ወታደራዊ መደበራት ናታ ክንዚ ክሳራ ክወርዳ ክኢሉ ስለዚ ኢራን ኣይኮነን ኣብ መሬታ ንዝመፀ ሰራዊት ናይ ኣሜሪካ ኣብቲ በይዝ ናቱ ንዓመታት ዝሃነፆ ዕርድታት ናቱ ንዘሎ እውን ሓመዱ ንላዕሊ ዝገበረቶ እያ ስለዚ ኣብ ናቶም ባይታን ተመፂዎም ኣብ ናቶም መሬት ተመፂዎም እንታይ ክገብርዎ ከም ዝኽእሉ ንምግማቱ ከቢድ ኣይመስለንን ሕጂ ዝያዳ ኢማራት ኣብዚ ጉዳይ እዚ ዓብ ተራ የፃወት ዘላ ዳትስ ዋይ ድማ ኢማራት ታርጌት ትኸውን ዘላ እዮም ዝብሉ ዘሎ ኢማራት ሰራዊት ኣብ ምእታው እቶም ሕጂ ንኣሜሪካ እቶም ሰራዊት ናይ ኣሜሪካ ወራር ከካይዱ ዝደልዩ ዘለው ዝያዳ ብኢማራት እዮም ዝመፁ ዘለው ኣብ ኢማራት ሓደሽቲ ሰራዊት ብብዝሒ ኣትዮም ከም ዘለው ይዝንገር ስለዚ እዚ ጉዳይ እዚ ስለ ዝርዩ ዘለው እዮም እቲ ኣብ ልዕሊ ኢማራት ዝግበር ዘሎ ጥመተ ይኹን ንኢማራት ብፍሉይ ዓይኒ ዘጠምታ ዘሎ ምክንያት ንሱ እዩ እዝን ወዲ እዝን እዩ ነቲ ኩነታት መሊሱ ዘብእሶ ዘሎ እዩ ዝብል ኣብታ ኢንተርቪው ፕሮፌሰር ሚራንዲ ስለዚ ኣብኡ እንድሕሪ መፂኦምና እቲ ዝያዳ መጥቃዕቲ ኣብይ ክካየድ ዝኽእል ምስ በለቶ እንታይ ላሕትያ ተሳኸ ብምንታይ ጌርኩም ክትሃርምዎም ዶናልድ ትራምፕ ኣፅዋርኩም ኩሉ ከም ዝተደምሰሰ ሓይሊ ባሕርኩም ከም ዝተደምሰሰ ሓይሊ ኣየርኩም ከም ዝተደምሰሰ ኩሉ ነገርሲ ደሲሜይትድ ከም ዝገበሮ ነጊርና ዘሎ ትብለላ ምናልባት ሕጂ ብኣሽሙር እያ ትዛረብ ዘላ ሳውን ኩሉ ሰብ ይፈሊጡ ከምኡ እንተዝኸውን ነይሩ ዶናልድ ትራምፕ ክሳብ ሕጂ ደው ዘብላ ይመሃልዎን ክንዱ ዝኣክል ተዓዊትካ ከለካ እንታይ ዓፂብካ ኣሎ ኢኻ ትብል ኣሲ ሰራዊቶም ኣጥፊኻዮ ሓይሊ ባሕሮም ኩሉ ኣጥፊኻዮ እንተለኻሲ ንኣብነት ሓይሊ ባሕሪ ደምሲሰየ ይድብል ደን ወሽመጥ ሕርሙዝ ዘይትኸፍተ እንድሕር ደምሲስካዮ ኮንካ ሲምፕል ቀሊል ዝበለ ሕቶ እዩ ክትሓቲ ዘለካ ድሕሪ ደምሲስካዮ ኮንካ እዞም ኩሎም መራኽብቲ ዓፅየን ዘለዋታ ዘይትኸፍተን ክትከፍተን ኢልካ ፕሮጀክት ፍሪደም ኢልካ ከይድካ ፕሮጀክት ፍሪደም ኦፕሬሽን ኢልካ ከይድካ ፍሪደም የምፃእኻ ላ ፕሮጀክት ካ ይቀፀልካ ውሽጢ 48 ሰዓት ከይገበርካ ኣቋሪፆ ኣለኹ ኢልካ ባይ ዘ ወይ ስለምንታይ ከም ዘቋርፆ ተፈሊጡ እዩ ስዑድ ዓረብ ብሰማያይን ብመሬተይን ዝኾነ ይኹን ኣሜሪካ ትጥቀመሉ መንገዲ የለን ኢላ ብሎክ ስለ ዝገበረቶ እዩ እቲ ዶናልድ ትራምፕ ሃንደበ ተጠዋቢልዎ ነቲ ሓድሽ መጥቃዕቲ ነዚ ክኸፍት ኢሉ ፈቲንዎ ዝነበረ ዝበልናኩም ነዚ ወሽመጥ ሕርሙዝ ንክኸፍት መጥቃዕቲ ገይሩ ነይሩ
حدش متقع تفتيني نيرو تطو زبلا مخنيات هندا بدما إيران زقبرت متقع تتراي نبينو زي كونه إيران نتن مراقب صبغ يراك تهرمن سلز جمرت راي كونه نتمكل خالك تقبر أمريكا كم مراقب ناتا بفلاي تاب كأي بحر كابزلو نفرت كوينات بقصاص جبان زنبره نو بكل عير ناتي تنكست بالنجار يلني لا بزيد ما سعودية مس إيران تدواوي لا منيستر قدات وصاينا سعودية مس منيستر قدات وصاينا إيران تدواوي له انت كم سبها لا أي تجلس أن كم سدواوي لكن فليتنا نيرنا التكوينات نسعودية كي تنجرة تجمر كوينات سلزنا برا سعودية بكل عيرين عمريتين دخون يكون أمريكا زنقص عسكر اللي كونن لا سلزي أنا بسكوينات زعجز عتو تساعد فاي كون غرفوا أنا اللي غلان بناتي كل عير بناتي مريض زغيد ما يلني له سلازي أمريكا بزينا السعودية كل عير حنت خد قبرة يدخلنا سلازي نتكوينات حندبت تتوابلوا كم ستري وزر لهم كأبت أولامت يك زراربية كرداء كفتني سمع كجبر كفتني قبل جوا السنة اللي مخنيات كاويز بقص سلازي again كل تنريو زلنا كنتات ببزع من قد استفل عليه ترجم زوها بزلي زجرم كنتاتاتنا هم زلنا دما إيران تريو زلا بالحي إيران تريو زلا عقمي إيران تريو زلا قرات سنتن استراتيجين نعلم زجرمي زي دونالد ترامب زقبر يبلون أمارات تاسل دسانة منين يوم قبل زوع لزلو أبستفل عليه مجابيات دما زجراج وزرباك زاربين نسمع زلنا هذا حجي دونالد ترامب انتي كارد اللو كارد خلو ده نمخانو انتي كتك أبيخل قبلك أنت نسكر. No, there's no question about that. Does the United States hold the cards? No, there's no question about that. I mean, if we held the cards, the Iranians would have been brought to their knees already, or there would be lots of evidence that they're heading in that direction. And there's no evidence of that. And again, what happened yesterday is just evidence that the administration is getting antsy, that they're looking for a way to shut this one down. One could interpret his remarks, by the way, as the administration lowering its ambitions. In other words, he just emphasized that all we want to do is make sure Iran does not acquire a nuclear weapon. The fact is that Iran has not been pursuing nuclear weapons. This is not really the key issue. The key issue has been, number one, the nuclear enrichment issue. And number two, getting the enriched uranium out of Iran and sending it to another country. Those are the sort of two key issues here. And I think that they can work out a deal and improve JCPOA. بحبشة تايم زبلو زلو كل جزء نتكونتات بتي independent media تراينا كنجمجمون نخل. أتي ناس ميديا نايز corporate media ده يكون mainstream media ده يكون سلام تايف اللي على مسيلكم حدا كل تيوم زياتهم أمريكاني. صبونا أمريكان حيلنا أمريكان زوجي بسمين بفلا بروفيسور جون مرشايمر أمريكا قصر حدا خينا هاد قصص دلي. إذا إيران زدقف وين إيران زحجز زعرف زلون تمسلكم إيران سلدفت يكون. أمريكا كن من تاي كابت عند علامة هوتيتا نربح إسرائيل تسرع سلزلا قطع سلزلوي حرق عن سلزلوي مبر أمريكا حيال تكون يدل نملس انتاي بلالو حتى انتاي لو أمريكا زخنا كارد اللي وادي أبزقو دايزي كم دونالد ترامب بزق كارد اللي نزلوا زلوا قال له وادي لوسي كارد زبالي بلان أمريكا we have no card كاردي بلان ترايدي كونسي ولا ونت تثبيتات ناتنا ولا ونتي كاب إيران ندليوز نبرنا حتوتات ناتنا بإيران تغيري له رجيم تشنجيلنا جميرنا سرعة كيرينا absolute ملو سارندر كابيتوليت قبر لكم كتمارو خلكم إلا سرعة غير له تباهلو إيتم كتب لكم تباهلو سلازم جمرة من قصة كيرينا متينا سو تريفو أما ودا توشمت حرمز نبلينا السون تريف حجي نيكولر وات واركة مع عبلية بلان أبزبل ودي يقول دونالد ترامب سلام تايك خم بلالو بقدم إيران نيكولر وات واركة مع عبلية زبل دي بيت ونين ورا نيكولر أبتدي نيكولر وات واري بس حتى نيران نيكولر انريتشمنت نتي يورانيوم يا تمع بلو لا تباهيلو برا نيكولر بس حازبل جمجام هاي نبرن ولا زرباو هاي نبرن سلازي دونالد ترامب نكهدمسي كل تمخنياتات تحتي يريد وزلو نزن دحر غيركم ليسي كغوت في خليه يزبل زلو زمالتا مالتي دونالد ترامب مواصو دسانت انچوا خوينلو مواصو دسانت انچوا بقى زقون يخون نشتي نخال ترقيب باكوت يزل زلو إيراناويان دما بفص مواصو كلي يملو سلمتاي مواصو كلي يملو again he has to learn a lesson كابزي حجي مواصو رخبوتيو كان بحدش reorganize كوين كمت سلازغل صبوق غيركم كداخمو كخللو منو ترايكم كون تتدغاغم سمينا نزنا دحر حجه امريكا زخونه مرحنا امريكا نزنا اسرائيل داغاتات نزنا اسرائيل اجندا سميعو
ካልኣይ ግዜ ናብ ኢራን ክመጽኡ የብሉን እንተ መጽኡ ድማ ከም ናይ ዶናልድ ትራምፕ ከጋጥመኒ ዝብል ኣብነት ክኸውን ክኽእል ኣሎ እንታይ ማለት እዩ ፕሬዚደንትነት ናቱ ጠቕላላ ክጽይቕዎ ክኽእሉ ኣለዎ ኢራን እንታይ ክትረክብ እያ እንድሕሪ እዚ ኩሉ ከሲራ ንዶናልድ ትራምፕ ዋላ ፕሬዚደንትነቱ ተኽሲራቶ እንድሕሪ ኢልኩም ኢራን እዚ ኩሉ ወሪድዋ ዘሎ ክሳራ ኣገሊዩ ክሳብ 100 ቢልዮን ዝበፅሕ ክሳራታት ዝብልዎ ዘሎ ብቐሊሉ ክትክዎ ዝኽእሉ እዮም ይትበሃል እገዳ እንተተላዒሉሎም ከምኡ ድማ ነቲ ወሽመጥ ሓርሙዝ ኣብ ኢዶም እንድሕሪ ሒዞሞ ደን መብዛሕትኡ ፀገማቶም ክፍታሕ እዩ ስለምንታይ ሓደ ኢራን እቲ ቀንዲ ሓሲብዋ ዝነበረ መዓስ የጥቅዑና ብኸመይ የጥቅዑና ኩሉ ግዜ ምድላዋት እዮም ነይሮም ስለዚ ኣብ ቁጠቦም ተረጋጊኦም ንክኸዱ ኣይክእሉን እዮም ነይሮም እዚ ኩሉ ጎቦታት ተኳዒቱ ዘሎ እዚ ኩሉ ኣንደርግራውንድ ኣፅዋራቶም ንመሸፈኒ ኣፅዋር መፍረይ ክንደይ ገንዘብ እዮም ዘጥፉ ነይሮም ስለምንታይ ሓደ መዓልቲ ክድምስስዎም ክመፁ ምዃኖም ፅቡቅ ገይሮም ፈልጡ ነይሮም እታ ዝፈርዋ ዝነበሩ ወይ እውን እታ ዝዳለውላ ዝነበሩ ድማ ኣጋጢማ ነዛ ሕጂ ኣጋጢማቶም ዘላ ኣጋጢማቶም ንክዕወትዋ ን20ታት 30ታት ዓመት ተዳልዮምሉ ጽቡቅ ጌርካ እንተ ተዳልይኻ ሓደ ነገር ግን ከም ትዕወተሉ ህያው ኣብነት እያ ኢራን ህያው ኣብነት ንሳቶም ለይትን መዓልትን ይሰርሑን ይዳለውን ኣሜሪካ ድማ ይዕንድሩን ይጭፍጭፉን ይድንድኑን እዮም ነይሮም ሶኒ ኣብ ዩክሬን ኮይኖም ይዕንድሩ ነይሮም በቲ ድማ ንቬኔዙዌላ መንጢሎም ካልእ ኣብ ፓናማ ንግሪንላንድ ክንከይድና ገለ ይብሉ ነይሮም ኣሜሪካ ልክዕ ከምዚ ቡሊ ምሻሎ ደንዳኒ ናይቲ ገዛውቲ ከምኡ ድማ ሰኽራም ሰኩነታት ይፈልጥኒ ቀደም ሓያል ነይሩ ሓያል ስለ ዝነበረ ኩሉ ሰብ ይፈሮ ነይሩ ድሕሪኡ ሰኽራም ኮይኑ ድሕሪኡ ሓደ ፅሉል ኮይኑ ከምቲ ቀደም ሓያል ስለ ዘሎ ዝመስል ድማ ኩሉ ሰብ ይፈርሆ ሓደ መዓልቲ ግን ሓደ ገጢሙ መሕለፉ ምስከሎ ይገጥሞሞ ቤላ ገይሩ ድማ የድመዓሉ እጂ ኩሉ ሰብ ድማ ይግረም ከመይ ገይሩ የድመዓሉ ኣሎ ከመይ ገይሩ ዘጋጥም ኣሎ ሓብ ከምዚ የጋጥም ኣሎ ምናልባት ዶናልድ ትራምፕ እቲ ገለ ዝሓብ ኣለዎ ገለስ ኣለዎም ንብል ኣለና ክሳብ ሕጂ ኣሜሪካ ገለ ክህልዎም ይኽእል ንብል ኣለና ዋላ ሓንቲ የለን ሰርፕራይዝ ሰርፕራይዝ ኣሜሪካ ዋላ ሓንቲ ዝተሓበ ነገር የብላ እታ ዘላታ ኩላ ተጠቂማትላ ዋላ ሓንቲ የለን ሓንቲ ካርዲ የለን ፕሮፌሰር ጆን መርሻይመር ኢልኩም ዋላ ሓንቲ ዝተረፈ ካርዲ የብልና ኩሉ እቲ ካርታት ተጠቂምናሉ ሓሺሽና ኢና ኢራን ግን ዝተሓበ ካርታት ኣሎ ምክንያቱ ባቤል መንደብ ኣለውን ኣብነት ብንእሽተይ ትእዛዝ ባቤል መንደብ ክዓፅው ይኽእሉ እዮም so they have a big card ኣብ ኢዶም ሑቲ ኣይኮነን ሎሚ ኢራን ኣብ ውግእ ከሎ በይኑ ሑቲ ንክንደይ ኣዋርሕ ንቀይ ባህር ዓፂዎ ነይሩ ስለዚ ሑቲ ኣብ ዝበልዎ ትእዛዝ ባዕሉ እውን ይብል ኣሎ ኣብ ንኢራን ኣብ ዝበለትኒ ክዓፅወ ይብል ኣሎ ባቤል መንደብ ድማ ከባቢ 15% ንግዲ ናይ ዓለምና ዝሓልፈሉ ቦታ እዩ so ኢራን ብዙሕ ካርድ ኣለዋ ኣብ ልዕሊያ ካርታት ናታ ድማ ነታ ኢማራት ትበሃል መሊሳ ክድምስሳ ትኽእል እያ እዚ ማለት ድማ ንኣሜሪካ ኣፀቢቑ ዝስማዓ ነገር እዩ ስለዚ ኢራን ብዙሕ ካርድታት ኣብ ኢዳ ኣለዋ ክትጥቀመሉ ትኽእል ንዑ ነቲ ካርድታት ግን ኣይተጠቀመቱን ኣላ ብግምጣዊ ኣሜሪካ ዘይህብናን ዝኾነ ካርዲ የብልናን እቲ ዝነበረና ተጠቂምናሉ በቲ ዝተረፈ ድማ ሕጂ ንቆሻመድ ኣለና ይብሎ ኣብዚ ካስምዕዎም about a potential peace deal with Iran. Axios is reporting that the White House believes it is getting close to an agreement on a one-page memorandum of understanding to end the Prospect Army Admiral James McPherson. And Zaman, break down what we know about this. Specifically what's inside this memo, but there is some reporting from Axios. But firstly, the Pakistanis have been telling me today, sources within Pakistan who are linked with the mediation, that the Prospect ሓደ ካብቲ እዛ ሓንቲ ገጽ ዘለዋ ሜሞራንዶም ዝብልዋ ዘለዉ እንታይ ኣለዋ ንዝብል ገለገለ ነጥብታት ካብኡ ዝወፅእ ዘሎ እንድሕሪኹሞ እዚ ኣክሲዮስ ዝበሃል ዘውፅኦ እዩ ዲክሌር ኣን ኤንድ ቱ ዎር ኢን ዘ ሪጅን ጠቕላላ ኩናት ጠጠው ንኽብል ኤግዛክትሊ ኢራን ዝደልይዎ እዩ ምቁራት ናይ ተኽስቶ ይኮነሲ ናይ ሓዋር መፍትሕን ናይ ሓዋሩ ጠጠው ምባል ናይ ኩናትን እዮም ዘልዩ ዘሎ ካልኣይ start a 30-day period of negotiations on a detailed agreement to open the strait ኣብ ውሽጢ 30 መዓልቲ ዝፍፀም ዝርርብ ንጹር ዝኾነ ከም ድማ ኩሉ ነጥብታት ኣብ ባይታ ምፂኻ ዝዝረብ ድሕሪኡ እቲ ወሽመጥ ሕርሙዝ ክኽፈተሉ ዝኽእል ኣገባብ ማለት እዩ ሊሚት ኢራንስ ኒኩላር ፕሮግራም ከምኡ ድማ ብዛዕባ ናይ ኢራን ኒኩላራዊ ፕሮግራም እውን ክድርቶ ከም ዘለዋ ዝትንክፍ ሊፍት ዩኤስ ሳንክሽንስ ትሪእዋ ኣለኹም ኣሜሪካ ኩሉ እገዳታት ተከተልዕል ዲስ ኢዝ ደ ኪ ኣገዳሲ እያ ንኢራን እዚኣ እንተሃሪሞም ኣብቲ ኩናት ከምዚኣ ኣተው እዩ ብዓይኒ ኢራን እዛ እገዳ ትበሃል ተልዒሎማ ኣብቲ ኩናት ዝወረዶም ክሳራ ኩሉ ክርስዕዎ ክእሉ እዮም ስለምንታይ እዚ ገዳ እዚ ክንዲ ምንታይ ስምብራት ገይርሎም ኣሎ ፅቡቅ ገይሮም ትፈልጡ ከምዘይ ምዕብሉ ንሓንቲ ወርሒ ጥራይቲ እንድሕሪ እዚ ገዳ ተላዒሉሎም ኣብቲ ሓንቲ መዓልቲ ጥራይ ቺፕስ ክገዝኦም ቺፕስ ማለት እዚ ኣድቫንስድ ቺፕስ
ካብ ቻይና ክገዝኦም ኢሚዲየትሊ ወታደራዊ ዓቕምናቶም ካብቲ ዘሎ 10% 20% 30% ክሕይል እዩ ስለምንታይ ኣድቫንስድ ቺፕስ እንድሕር ገይሮምሉ እቲ ሚሳይላት ናቶም መሊሱ ክሕይል እዩ ፈጣን ክኸውን እዩ ብርቱዕ ክኸውን እዩ ርሕቀት ክህልዎ እዩ ኩሉ ነገር ክህልዎ እዩ ዘለዎም ዓቕሚ ናይ ወታደራዊ ዓቕሚ ጥራይ ንላዕሊ ክኸይድ እዩ ብኡ መጠን ድማ ክሕይሉ እዮም ቁጠባናቶም ከምኡ ብዙሕ ነገር ክገብርዎ ዝደልዩ ዘለዉ ኣድቫንስድ ቺፕስ ካብ ቻይና ክገዝኡ እንድሕር ክኢሎም መሊሱ ኣድቫንስድ ክኸውን እዩ ኩነታት ናቶም ናቶም ሊዳት ካልእ ዘድልዮም ዘሎ ሞደርን ቴክኖሎጂ ኣብቲ ዓዲ ሕክምናታት ናቶም ድዩ ኩሉ እቲ ዝደልይዎ በሊሕ ዝኾነ ህዝቢ ፃዕራም ዝኾነ ህዝቢ ዘለዎ ጥራይ ምዕቡል ቴክኖሎጂ ስለተዓፀዎ ከምቲ ዝድለ ክምዕብል ኣይከኣለን ልክዕ ከምዚ መኪና ብብዙሕ መንገዲ ተኸዳግን ግሮሱ ዝጎደላ ከምኡውን ገለ ነገራት ብቐሊሉ ክትረኽቦ ትኽእል ስለተኸልከለካ ጥራይ ከምኡ እዮም ኮይኖም ዘሎ ስለዚ እቲ ጎዲልዎም ዘሎ እንተወሲኾም ቁጠባናቶም ክትንስኣሉ ዝኽእል ብፍላይ ምስ ቻይና ድማ ዕምቆት ዘለዎ ሽርክነት ስለ ዘለዎም እቲ ገዳን ተተላዒሉ መሊሱ እቲ ሽርክነት ናቶም ናብ ዝለዓለ ደረጃ ክኸይድ ይኽእል restrictions on shipping through the strait and the US naval blockade ካልኣይ እንታይ ዝብል ዘረባ ኣሎ ዋላ እኳ ነቲ ወሽመጥ ሕርሙዝ ሙሉእ ብምሉእ በዓላቶም ከመሓድርዎ ዝኽእሉ ነገራት ይግበር ከም ዘሎ ይንገር እንተሎ እንታይ ማለት እዩ እዚ I'm going to show you a few things where is that እዚኣ መኸርየኩም ነዚ ወሽመጥ ሕርሙዝ ሓድሽ ሕጊ ከታታትውሉ መዲቦም ኣለው so if the negotiations collapse, US forces would be able to restore the blockade or resume military action. ስለዚህ ትዝርብ ተደይ ሰሊጡ ድማ ኣሜሪካ ነቲ ብሎኬድ ዕፅዋ ክትዕፅያ ከምኡ ድማ ወታደራዊ ስጉምቲ ክትወስድ እዮም ዝብሉ ዘለዎም ውልሲ ንሶም ድዮም ከምኡ ክገብሩ ወይ ኢራን እዮም ዝያዳ ክገብሩ ነዚ እውን ኣገዳሲ እዩ ሓደ ኢራን ኣውፅኦሞ ዘለዉ ሓድሽ መምርሒ ኢራንስ newly created Persian Gulf Strait authority has reportedly emailed መንግስቲ ኢራን ሓድሽ ጨንፈር ናይ መንግስቲ ወይ እውን ሓድሽ ኦቶሪቲ ንሓደ ጉጅለ ናይቲ መንግስቲ ገይሩሎ እንታይ ዝገብር እሱ ድማ ነቲ ወሽመጥ ሕርሙዝ ብኸመይ ከም ዝሰርሕ ዝእዝዝ ማለት እዩ እቲ ሕግን ፖሊስን ዘውፅእ ሕጂ ንሳቶም ድማ ነተን ተዓፅየን ዘለዋ መራኸብ ናቶም ካምፓኒታት ናተን ኢሜይል ሰዲዶምሎም ኣለው እንታይ ዝብል መጀመርያ ነዚ ንሕና ንበኩም ዘለና ሓበሬታ እንተማሊእኩም ጥራይኩም ክትወፁ ነዚ ወሽመጥ ሕርሙዝ ክትሓልፉ ትኽእሉ በዚ ናትና ትእዛዝ ምስ ትኸዱ ጥራይ እንታይ ኸ ትእዛዝ ቁፅሪ ሓደ ዝኽፈል ኣለዎ ነቲ ኬላ ክትሓልፍ ክትከፍል ኢኻ ብምንታይ ኻ ክትከፍል ብናይ ኢራን ሪያል ኢኻ ክትከፍል እዚ ሕጂ እዚኣ ዘረባ እዚኣ ጥራይ ነቲ ባጤራ ናይ ኢራን ንሰማይ ንላዕሊ ገፁ ክደይቦ እዩ ምክንያቱ ካብ ህዝቢ ኢራን ወፃኢ ካልኦት ሃገራት ሪያል ንክገዛእ ስለ ዘገድድ ካልኣይ ጋራንቲስ ኢንሹርድ ዊዝን Iranian banking system guarantee ዝኾነ ድማ በቲ ናይ ኢራን banking system ክትገብር ኣለካ ሳልሳይ countries that caused or contributed to damages during the war must pay reparations before obtaining a permit ኩለን ሃገራት ኣብ ልዕሊ ኣሜሪካ ኣብ ልዕሊ ኢራን ኩናት ዝኣወጃ ዕንወት ዘውረዳ ቅድሚ ዝኾነ ይኹን መርከብ ናተን ምውፅአን ካሕሳ ናይቲ ዝገበሮ ዕንወት ክኸፍላ ክኸላ ኣለወን ድሕሪ እዩ ፍቓድ ናይ መሕለፊ ክወሃበን ዝኽእል countries that sanctioned Iran or blocked its assets abroad are banned entirely ሃገራት ንኢራን ዝኣገዳ ከምኡውን ናይ ኢራን ገንዘብን ሃብትን ብሎክ ገይረን ዘለዋ ድማ ጠቕላላ በዚ ክሓልፋ ኣይኮነን ወይ እውን ነቲ ዘለዎ ክቕይራ ኣለወን ማለት እዩ non-compliance results in a vessel seizure and a fine of 20% of the cargo value እንድሕሪ በዚ ሕግናትና ክትሰማማዕ ዘይክኢልካ ድማ ነታ መርከብ ሒዝና 20% ኣብ ውሽጣ ዘሎ ካርጎ ክንወስዶ ኢና ወይ እውን ነታ መርከብ ክንወስዳ ኢና ከምኡ ድማ 20% ኣብቲ ውሽጣ ዘሎ ካብቲ ቫልዩ ናታ ከም ካሕሳ ክኽፈል እዩ ማለት እዩ all vessels must follow designated corridors ኩለን ተን መራኽብ ድማ በቲ ንሕና ነቦም መንገዲ ክኸድሎም comply with Iranian armed forces instructions በቲ ትእዛዝ ናይቲ ሰራዊት ኢራን ዝቦም ድማ ክኸድሎም Israeli flagged vessels and any ships going to or from Israeli ports are banned ናይ እስራኤል መራኽብ ከምኡ ድማ ብዝኾነ ይኹን መንገዲ ደሴታት ናይ ወደባት ናይ እስራኤል ዝረግፃ መራኽብ በዚ ቦታ እዚ ጠቕላላ ክሓልፋ ኣይኮነን simple enough right እዚ ኣዝዩ ከቢድ ዝኾነ ትእዛዝ እዩ እዚ ግን ቅድሚ ዝርርብ ዝበሃል እምበር ኣብቲ ዝርርብ ምስ ኣተው ዝቀያየር ነገር ክህሉ ይኽእል እዩ ብሓፈሻ ግን ኢራን ከም ዝተዓወተት በዚ ኢኻ ትርኢ ተዓዊትና ኢና ዝብል እምነት ስለ ዘለዎም እዮም ዲማንድስ ጠለባት ናቶም ዘቕርቡ ዘለዉ ከቢድ ጠለባት እንጂ ዶናልድ ትራምፕ ኔክስት ሙቭ ናቱ እንታይ ክኸውን ይድሕር ኢልኩም I don't know
but it doesn't seem ብዙሕ options ብዙሕ ካርድታት ኣብ ኢዱ ዘለዎ ይመስለናኒ ዘሎ ዶናልድ ትራምፕ ብዙሕ ምርጫታት የብሉን ስለዚ ካልኣይ ድማ እንታይ ብዝብሉ ዘሎ መጠን እቲ ኩነታት ዝቐፀለ መጠኑ ናይ ዶናልድ ትራምፕ ሽግር እናዓበየ ክኸይድ ስለ ዝኽእል ነቲ ክገብሮ ዝደሊ ተቐላጢፉ ክገብር ኣለዎ ካልኣይ ድማ ንኢራን መሊሱ ዘሻድን ነገራት ይርአ ኣሎ ሓደ ካብኡ እዚ ንሪኦ ዘለና ኢና እቲ መድረክ ናይ ዓለምና ክሳዕ ክንደይ ተቐይሩ ከም ዘሎ years, militaries have spent billions on air defense. This is the ability to spot a threat, track it, and kill it before it lands. But what if this threat doesn't broadcast a signal? What if it doesn't show up on the radar? And what if it cannot be jammed? That is now the threat emerging in West Asia, especially on the Israel-Lebanon front. It's a front that has remained active despite a truce between the two sides. Hezbollah has introduced a new kind of drone, and it is causing real problems on the ground. These are fiber optic drones. They are small, they are fast, and they are difficult to detect. መብዛሕቲ ግዜ ብዛዕባ ወታደራዊ ቴክኖሎጂ ክንዛረብ ከለና ንእስራኤል ዝወዳደራ ወታደራዊ ዓቕሚ ዘለዎ የለን ንብል ነርና ናትሩ ሓቂ ይኮነን እዚ ነገራት ኩሉ ተቐይሩ እዩ ትማሊ ሓማስ ኣብ ውሽጢ ቃዛ ጥራይ ኮፍ ኢሉ ከሎ ምስ ካልእ ዓለም ከይተራኸበ ከሎ ባዕሉ ሓፃውንቲ ቀራቂሩ ብዝሰርሖ ሚሳይላት ንክልተ ዓመት ዝኣክል ምስ እስራኤል ከም ሕዙም ተጋጢሙ እስራኤል ድማ ሙሉእ ክትዕወተሉ ይከኣለት ንሓማስ ዝኣክል ጥራይ ንእሽተይ ኦርጋናይዜሽን ኣብ ንእሽተይ ቃፅዖ መሬት ኣትዩ ዘሎ ካብኡ ወፃኢ ርክብ ምስ ዓለም ዘይብሉ እስራኤል ክትዕወት ኣይከኣለትን የስ ብዙሕ ሰብዕንያ ንቃዛ ድማ ደምሲሳታ ጠቕላላ ግን ንሓማስ ኣይደምስሶቶ ሓደ በሉለይ ክሳዕ ክንደይ እዚ ኣሲሜትሪክ ወርፌር ዝበሃል ክሳዕ ክንደይ ኣብ ዓለምና እናገደነ ይመፅእ ከም ዘሎ ሕጂ ድማ ንሊባኖስ ቀፃሊ ትድብድብ ኣላ እስራኤል ንሊባኖስ ትጭፍጭፋ ኣላ ንሓማስ ደዚ ሕዝብላ ግን ክስዕሮ ኣይከኣለትን ሕሉፍ ሓሊፎ ሕዝብላ በዛ ትሪእዋ ዘለዎም ድሮን ገይሩ ከቢድ ሓደጋ ወዲቕዎም ኣሎ ንእስራኤል ነቲ ኣብቲኦም ሒዞሞ ዝነበሩ ክቆፃፀሩ ከምዘይክእሉ ገይርዎም ኣሎ ምክንያቱ ኣዝዩ ንእሽተይ ስለ ዝኾነ እቲ ድሮን በቲ ናይ እስራኤል ኤር ዲፈንስ ሲስተም ትራክ ክገብርዎ ኣይክእሉን እዮም ዘለዉ መመፅኡ ድማ ሓደጋ ይፈጥረሎም ኣሎ እዚ ካ እንታይ ዘርእየካ ብፍላይ ነዚ ትሪእዎ ዘለኹ መጥቃዕቲ ዝገብር ዘሎ ሰራዊት ኣብዘይ መሬቱ ኣትዩ ዘሎ ንዑ እዘን ድሮናት እዚኣተን ተንቀንዲ ቀተልቲ እየን ስለዚ ምናልባት ተቐላጢፎም ካልእ ቴክኖሎጂ ክምህዙ ኮንዲ ኣይምህዙን ካልእ ኣርስቲ ኮይኑ ኣብዚ እዋን እዚ እቲ ዝኸበደ ፈተና ኮይኑዎም ዘሎ በዘን ድሮናት ዝፍጠር ዘሎ እዩ ሕዝብላ ድማ ካልእ ንእሽተይ ኦርጋናይዜሽን እንታይ ዘርእየካ እዚ ንፀላኢኻ ሎሚ ከምቲ ንሱ ዘለዎ ታንክታትን ሚሳይላትን ነፈርትን ብመሓፅር ኣይኮንካን ትስዕሮ እንታይ ዳ ንዘሎ ቴክኖሎጂ ናይ ዓለምና ተጠቒምካ ብኣዝዮም ንኣሽቱ ባዕልካ ክትፈጥሮም ትኽእል ባዕልካ ክትበላሓተሎም ትኽእል ወላ ንካልእ መዓላ ኢልካ ዝገዛእሃዮም ድሮናት ኣቃኒኻ ነገራት ቀይርካ ትዊስት ጌርካ ንዕላማኻ ከም ዝውዕል ጌርካ ንፀላኢኻ ከተንበርክኸሉ ትኽእል ኩነታት ይፍጠር ኣሎ እዚ ድማ ሓደ ካብቲ ንኣሽቱ ሓይልታት ድሩት ባጀት ዘለዎም ድሩት ዓቕሚ ዘለዎም ብተዓፃፃፊ ካብኦም ንዝዓቢ ከንበርክኸሉ ዝኽእሉ መንገዲ ኢና ንርኢ ዘለና ኢትስ ኢንክሬዲብል ኣብ ከምዚ ደረጃ ናይ ዓለምና ንርኢ ምህላውና ስለዚ ሕዝብላ እውን ብግድዩ ንእስራኤል ሕማም ርእሲ ሓሊፉ ሕማም ልቢ ኮይኑዎም ከም ዘሎ እዩ ዝንገር ዘሎ እስራኤል ዝኣክል ከም እስራኤል ዝበላሓት ወይ እውን ሓድሽ ኣፅዋር ኣዳፕት ዝገብር ወይ እውን ዘማዕብልን ኣፅዋራቱ ዘሕድስን ኣይነበረን እዮም ዝብሉ እስራኤል ከማን ክቋፀሮ ዘይክእል ቴክኖሎጂታት ይፍጠር እንተሎ እንታይ ካ ትብል ማንም ሓይሊ ሽግር ክመፁ ከም ዝኽእል ማንም ሓይሊ ሕጂ እስራኤልን ኣሜሪካን ኣወዳዲርኩም ተሪኹም ኣሜሪካ ዝኣክል ቻሌንጅ ይነበራን ቅድሚ ሕጂ መወዳድርታ ዝገጥማን ዝሃርማን ስለዘይነበራ ኣይትበላሓትን እያ ነይራ እስራኤል ግን ኩሉ ግዜ ኣብ ኩናት ስለ ዘሎ እናተበላሓቲ ነገራት እናቀያየረ ዝኸይድ ዝነበረ እዩ ሶ እስራኤል ከማን ኣዳፕት ክገብር ኣይከኣልና ኣሎ ምስቲ ኩነታት ማለት እዩ የስ ሕጂ ተቐላጢፎም ነዚ መፍትሒ ክረኽቡሉ ይኮኑ እስራኤላውያን ክብለኩም ኣይክእልኒ ቨሪ ፋስት ነገራት ኣብ ምቅያር ብግምቱ ኣልባ ዓላ ኣሜሪካ ኣመነ ግዜ ይትወስድ ስለዚ that's why ኢራን ቤተር ቻንስ ኣለዎም ኢራን ዝለዓለ ቻንስ ኣለዎም ንኣሜሪካ መመሊሶም ቻሌንጅ ክገብርዎ ምክንያቱ ኢራናውያን ነቲ ናይ ኣሜሪካ ስግኣት ሪል ስግኣት እዩ ዓብ ስግኣት ስለ ዝኾነ ኩሉ ዝከኣሎም ከመይ ገይሮም ነፍሶም የድሕኑ ተቐላጢፎም ፀጋታቶም ብምሉእ ነፍሰ ምክልኻል እዮም ይጥቀምሉ ኣሜሪካን ከም ይኮኑ that's why ድማ እቲ ኩነታት ንዶናልድ ትራምፕ ኣዝዩ ከቢድዎ ዘሎ እዚ እውን መርኣያ ናይቲ ኣቲናያ ዘለና መድረክ ናይ ቁጠባን ፖለቲካን እዩ ንቐፅል ኣብቲ ዶናልድ ትራምፕ ዝገብሮ ዘሎ እንታይ ክንፅበ ንኽእል ንዝብል ወይ እውን እንታይ እቲ ኔክስት ስቴፕስ ናቶም ክኸውን ዝኽእል Founder, Executive Vice President of the Quincy Institute for Responsible Statecraft. So that was quite a contrast, by the way, between the president and then the briefing we had from his Secretary of State, Marco Rubio, later in the day. But this idea of crying uncle. So what would you say? Where are we?
Look, this is actually very consistent. This is exactly what Trump has been saying for the last couple of months. And we heard also back in January that his envoy Witkoff told reporters that Trump was frustrated that the Iranians had not surrendered yet, thinking that the military threats, etc., would cause them to surrender and the amassing of 1/3 of America's navy outside of Iran's shorelines. Now we're hearing on Wall Street Journal reported yesterday that Trump is frustrated that they haven't surrendered because of the blockade. The problem is the search for a surrender. Iran is not going to surrender, and Israel is not going to surrender now because it didn't lose this war. Had we actually pursued meaningful and realistic objectives, we could بحفش انتي ዝብል ዘሎ ሓደ ካብቶም ቶፕ ኤክስፐርት ነዚ ኩነታት ናይ ኢራን ካብ ዝከታተሉ ዘለዉ እዩ ዶናልድ ትራምፕ ብዛዕባ ኢራን ጽቡቕ ስእሊ የብሉን ይብላ ኣሎ ካብ መጀመሪኡ እዚ ኩናት ካብ ዝጅምር ንኢራን ጽቡቕ ጌራ ይተረድኦምን ኣሎ ኢሉ ዳትስ ዋይ ድማ ኩሉ ግዜ ጌጋ መደምደምታት ጥራይ ዝበፅሕ ዘሎ ኢሉ ቅድሚ ኩናት ምጅማሩ ኩሉ ኣፅዋራቱን መራኽቡን ነፈርቱን ኣብቲ ቦታ ምስ ቀረበ ዶናልድ ትራምፕ እንታይ ኮይኖም ዘይተማረኹ ኢራን ኢሉ ይጭነቕ ነይሩ ኢሎ ስቲቭ ቪትኮቭ ዝበሃል ቺፍ ኔጎሽተር ወይ ናቱ እቲ ስፔሻል ኤንቮይሲ ዶናልድ ትራምፕ ተገሪሙሎ እንታይ ኮይኖም ኢራንሲ እዚ ኩሉ ኣፅዋራትና ናራዩ ክማረኹ ዘይከኣሉ ኢሉ ሕጂ ድማ ከምኡ ኩሉ ግዜ ክማረኹሉ ጥራይ ዝደሊ ዘሎ ኢሉ ኢራን ግን ትማረኽ ሃገር ኣይኮነትን ኣይርድኦምን እዩ ዘሎ ኢሉ ምምራኽ ንዕታቶም ኦፕሽን ኣይኮነን ብፍላይ ኢራናውያን ክንዲ ዝሓረምካዮም ሓሪምካዮም ታሪክ ናቶም ተንቢብካ ብዙሕ ክትሃርሞም ትኽእል ኢኻ ናይ ምፅማም ክእለት ኣሎ so wherever you put ኩሉ ዓይነት ፔን ተውሪትካሎም ናይ ምፅማም ክእለት ኣሎ ክንደይ ኣብ ዘበናት ክንደይ ግዜ ክገዝዎም ኢሎም ሓይልታት መፅኦም እዮም ብዙሕ ወላ ንሸመንተ 9 ዓመት ክጨፍጭፎም ትኽእል ኢኻ they don't give up ኢዶም ኣይቡን እዩ ስለዚ ዶናልድ ትራምፕ ነዚኣቶም ክፃወሮ ዝኽእል ኣይኮነን ዋላቶም ኣማኻርቱናቱ በዓል ስቲቭ በነን ብዙሕ ግዜ ዝዛረብዎ ነገር እዩ ኢራናውያን ናይ ብሓቂ ሓያላት እዮም ምናልባት ናይ ቴክኖሎጂ ናይ እገዳን ፀገም ስለ ዘለዎም ኣዳኺምካዮም ዘለሃ መስለካ ኽእል ግን ናይ ብሓቂ ቃንዛ ክፃወሩ ዝኽእሉ እዮም እቶም መራሕቲ ናቶም ነዚ ፎሬን ሚኒስተር ናቶም ሓደ ግዜ ኢንተርቪው ገይሮምሉ ኣይትፈርሁን ዲኹም ከይቀትልኹም ኢልዎም ካባና ዝበልፁ ዝሞቱላ ዓዲ እያ ሞት ንፈርህ ተነብር ምስ ኣሜሪካ ንገጥም ኣይመሃለናን ኢልዎም ኣነ ክመውት እየ ብካልእ ክትካየ ስለዚ እቲ መስርሕ ክቕፅል ኢልዎ ንሞት ዝፈርህ መርሕነት የለን ኣብዚ ኢሎም ሶ እንድሕር ከምዚ ኮይኑ ሰብ ናይ መወዳእታ ከተፈራርሁ ትኽእል ብሞት ጥራይ ካብ ሞት ዘይፈርህ ጅግና እንድሕር ኣሎ ኮይኑ ቻው ተወዲኣ ታገይ ተፅኦታ ተቐይረ ዶናልድ ትራምፕ ኣይኮነን ሞት ጥሜት ከማን ክፃወር ዝኽእል ኣይኮነን ዋጋ ናይ ነዳዲ ምውሳኽ እውን ክፃወር ዝኽእል ህዝቢ የብሉን ግደፎ ሞትን ስቃይን ስግደፎ ነዳዲ ብክልተ ቅርሺ እንተወሲኹ ክፃወር ዘይክእል ሓፊሉ ክግምጥሎ ዝኽእል ህዝቢ ዘሎ ሓቁኻ ስለምንታይ ኣብ ምንታይ ክብል እዮም እንታይ ክንረብሕ ኢልና ኢና ክንዲ ቁጠባና ዝተበላሸው ኢራናውያን ኣብ ዓዶም ጀማሎም ገይሮም ይነብር ኣለዉ ናባና ክትኩሱ ይደለዩ ምሳና ክዋጉ ይደልዩ ንዓና ከጥፉና ይደልዩ ቁጠባና ከበላሹ ይደልዩ ሓንቲ ይደልዩና ብፅጋብ ከይድና ንሃርሞም ተለና እሞ ብሰንኪ ምህራብና ቁጠባና ይበላሸ እንተሎ ነቲ መራሕናትና ክንብንቁር ኣለና ይብላ ኣሎ ህዝቢ ኣሜሪካ this is exactly what's happening that's why ድማ ኢራናውያን ኣብታ ዘላቶም ኣማራፂ ስለ ዘይብሎም ነኺሶም ክኸዱ እዮም ዶናልድ ትራምፕ ድማ ውዩ ኣብቲ ናቶም መስርሕ ክምለስ እዩ ኣማራፂ የብሉን ስለዚ ኣብ ኢራናውያን ጽቡቕ መረዳእታ ስለ ዘይብሉ ክፈሽል ጥራይ ዝኽእል እዩ ዝብሎ ዘሎ gotten a deal much sooner, we would never have had this war. This entire war, this escalation with the blockade, all of these repercussions is coming from this unrealistic pursuit of the other side's surrender. So what about the idea then of at least making some progress on the nuclear issues, which did seem to be the focus in part of Rubio when he spoke? Here's the Secretary of State from earlier. We know for a fact that they retain highly enriched uranium at 60%, that they did so, and that has no civilian use, none, zero whatsoever. So they have an opportunity here to agree to something. They're acting like they want a military, nuclear program. So what about that? Take surrender back for a moment, and they have an opportunity, as he puts it, to agree to something. What might that something? ብሓፈሻ እንታይ እዮም ዝብሉ ዘለው እቲ ዘለዎም ኒኩለራዊ ዓቕሚ ዓብዪ ምዃኑን ንሲቪላዊ በዓላ ክኸውን ዝኽእል ከም ዘይኮነን ብሓፈሻ ነዚ ከይረከቡ ከመይ ጌርና ሰላም ክንገብር ንኽእል ንዝብል ዘረባ እዩ ሕጂ ነቲ ዘረባ ኩሉ ግዜ ክጠዋዊዎ ስለ ዝደልዩ እምበር ቅድሚ ኩናት ምጅማሩ ኢራን ኣብኡ እውን ዲስከስ ክትገብር ድልውነት ከም ዘለዋ ብመንገዲ ዑማን ፅቡቅ ጌራ ገሊፃ ነይራ እያ ግን ዝርዳኣ ሰብ ስለዘይተረኽበይቲ ኩናት ጀሚሩ ንስማዓዮ ግን Well, look,
it was actually the pursuit of surrender in the nuclear talks as well that preceded this war. Because in February of that year, the Omanis negotiated a deal in which the Iranians agreed to downblend their 60% enriched uranium. They would reduce it so it actually would come down to about 1975% and then would be used for fuel pads. So we had a solution to that as well, and Trump rejected it because he wanted their surrender. So to go asking for that at this point while still insisting on surrender is a very, very odd way of negotiating. I'm sure Exactly. ከምዛ ዝበልና ኢና እዚ ኢራን ነዚ ነገር እዚ ንክትዓልዮ እውን ተሰማሚዓ ነይራ ሕራ ኢላ ነይራ ብሰንክናትና ፀገም እዩ እዚ ጉዳይ እዚ ክብፅሕ ዘይከኣለ እምበር ተሰማሚዓ ነይራ ነዚ እውን ክትህብ ንዑ ዲስካስ ክትገብር ካለ መዕለብ ንክግበረሉ ሲ ተረዳድያ ነይራ ግን ከምኡ ንክገብር ድልውነት ዘሎ መርሕነት ስለዘይነበረ ነቲ ነገር እቲ ተረድዩ ነቲ ዘሎ ፀገም ኣልዩ መፍትሒ ከምፅእ ዝኽእል ድልው መርሕነት ስለተሳነይ ናብዚ ኩናትን ሕጂ ኣቲና ዘለና ድራማ ናቲና ዘለና ስለዚ ሕጂ እውን እንተኾነ ብዝርርብ መዕለቢ ክግበረሉ ዝኽእል ግን ዶናልድ ትራምፕ ኣተሓሳስባናቱ ክቕይር ክኽእል ኣለዎ እንተዘየለ በዚ ሕጂ ዝግበር ዘሎ ክቕፅለሉ ዝኽእል መንገዲ የለን ዶናልድ ትራምፕ ንባዕሉ ብዙሕ ዘረባ ይዛረብ ዘሎ ሓደ ካብቲ ተዛረበ እስከ ክነምፃልኩም ኣብዚ I'm Hallie Jackson in Washington. I want to take you to the White House now, where President Trump has just started answering some reporter questions on the war against Iran. Let's listen in for a moment. We're in good shape. And now we're doing well. Now we have to get what we have to get. If we don't do that, we'll have to go a big step further. But with that being said, they want to make a deal. We've had very good talks over the last 24 hours. And it's very possible that we'll make a deal. Yes, please. Thanks, President. Good to see you. What are the status of these talks? They're very good. Just give some insight as to where well, we've had talks, and we've had some good talks before, as you know. Right. And all of a sudden, the next day, they're like, they forgot what happened. They're proud, like these guys are proud. Nobody more proud than these guys. بحفشة انتهي زبل زلو دونالد ترامب زرب يكايد كم زلون نما علبك كم فتن كم زلون يو كنا جرز فتن زلها بأفوز زخافتا تفل على عينه تجرج أو زرب حدا جزينا تزرب يزخيد زلو and then تي محجون تزراريبكم كم تبلي خابز عجزيجن حدا جبوت زخانة لو تجن يرأيلن يبلو له قرعات زبيهم قرعات لو زخانة بقليلو تسعيرهم إيدهم كبز خلي حزبي قانون ولا تم راحتناتهم that's why دما نساتهم زكالهم كجبري فتنلو تزرب يكايدالو جن أبحد معلبكم بس حكالنا فمي totally أب كابكونات زتفات هزربايو مخنياتو زخونة نجار بتجبو زجبرو نجار بوجن إيراني تحك زلو إيرانوي عندما زبلو زلو أبكون الناس تمسرت زربا كم زي كونه ينقرلو. Sometimes they fight on pride because they're injured, they're hurt. No matter how great you are, you get hit by somebody else that looks like them. It's very tough, but they have great pride. These people have great pride. The others do too. Enemies have great pride. We went into Venezuela. Smart people, great people, a really strong military. بعفشة نسو كل علاماناتو كم فنزويلا خجبري لي خيدو نيرو أي سلط أنسل زخون نمبر. By the way, بزوج زي كفيلو دزارب زلوها سأجمع قاتي موهم زلوني نكرهجي. نت الناس أجمع كم زلو دونالد ترامب نكري. Normally بزوج زي كفيلو تراي دزارب حف قبل يكلني نوي حوان حف قبل يكلني. he's بزوج نايت أنا تأجمع كم زلون ملكتها تالونه أمره تأجمع له ولا أنا كلاوي تأجمون كم زلو قولي عزر أنا قرأت عليه يمزول زلو لذي كاب 330 مليون حزب زلوا قدمي جو بايدن أبسكالانا ودغه خيط حجد مازي انتي وريدوم زم حزب زيهم زياتهم كان ديمقراطي چامبيونين انا بالو كفكرو زغلو انا سي تساينو لبام تساينو بلح تساينو ديو اب كم زياتهم زوتكم ساك انديت هاجر مبزحتو غزي انتايم زبلو كاملت هاجر زيهم كلته بفلاي جو بايدنن زين ابز ودادرو زلو زيهم كلته تراي بوخانم بمرጫናትና كن منتاي كم زودقنا خم هاجر ابي خاطر يم زبلو اتحساسبون بلح يكونه طعنوم طعيا يكونه أكلاوي يكون أمراض إنهم كاب صبغ زي كونه زياتهم يمنت هاجر كم حدروا زياتهم دما يمرج عناتهم حجون تغني ما كم زغني في اللتنيكن it's just بحق زقرمي كاب كلتشن 10 تشدشن كساب يجي دونالد ترامب جو بايدن يجي دونالد ترامب ني كباب 10 تخلت عمد تمساسالي مرحنة incompetent يوم زبلو كلتيوم نتناي ديمقراطس زي بقع محدراي بلوني رم نزناي دونالد ترامب دما تياتهم زي بقع محدران فلتا زي بلو محدران نابليوم زاربهم زلو كن تي تفلوتي كاناتهم نزي مسل رزي ناي بحكي ابتي دلو كنتا تمليسنا هنرمو بوغيرنا كنا اساسو كن فترينا مجمريا
እንታይ ክመጽእ ኸልስ ከንገምግም optimism before. So let's break down what we understand, what we know, and what we might hope for going forward. Yeah, we've heard optimism before, and it's very easily fallen away and very quickly fallen away. I mean, what we understand is that there is going to be, or an effort to get, a very, very simple agreement. Memorandum of understanding is a good way to describe it. This is something that will have very, very few sentences in it. It's something that's designed to allow both sides to get to a position. If they can agree on this, then they might be able to agree to get back around the table and talk face to face. And the aspiration is that if you can talk face to face, then you don't face some of the same pressures that you might do trying to pull together a much more complicated and burdened text that could pull sort of hardliners in, hawks on all. በሐፈሻ ብዙሕ ግዜ ናይ ተስፋ ምልክት ርኢና ኢና ካብዚ ምሕደራ ናይ ዶናልድ ትራምፕ ግን ንነዊሕ ዘይጸንሕ ስለ ዝኾነ ብዙሕ ናብታት ክጸቅጥ ኣይትኽእልን ኢኻ ሕጂ እውን እንተኾነ ንሪኦ ዘለና ቅልል ዝበለ ሓንቲ ገጽ ዘላታ ውሑዳት ጽሑፍ ዘለዋ ክልቲኻ ክትረዳዳኣሉ ትኽእል እሞኻ ኣብ ጣውላ መጺኻ ገጽ ንገጽ እናተራእኻ ክትዘራረበሉ ትኽእል መድረኽ ንምፍጣር እዩ ዝበሃል ዘሎ ኢራናውያን ኣዝዮም ሓያላት ተዛተይቲ ምዃኖም እዮም ዝንገሩ very tough negotiators እዮም ዝብልዎም in that sense ከምኡ ስለ ዝኾኑ ሓያላትን ከበድትን ኣይኮኑን ንሳቶም ንህላውዮም ቃልሲ ስለ ዘለዎም ንህላውዮም ኣብ ምልክት ሕቶ ዝእቱ ሕድገታት ክገብሩ ይክእሉን እዮም ነቲ ሃገር ንናጽነታን ልዕላውነታን ኣብ ምልክት ሕቶ ዝእቱ ስምምዕ ክገብሩ ይክእሉን እዮም ነዚ ድማ እዮም ከበድቲ ተዛተይቲ እዮም ዝብልዎም ዘሎ ኩሉ እቲ ዲማንድስ ናይ ኣሜሪካ ኣዝዩ ከቢድ ንኢራን ድማ ከም ሃገር ከም ልዑላዊ ሃገር ኮይኑ ንኽሰርሕ ዝብድህ ስለ ዝኾነ ኣይቅበልዎን እዮም ሕጂ ግን ኣብ ባይታ ዝበለፀ ፀብለልትነት ስለ ዘለዎም እቲ ቃንዛ ድማ ንነዊሕ ንሳቶም ካብ ኣሜሪካ ንላዕሊ ክፃወርዎ ስለ ዝኽእሉ ንኣሜሪካ ጥራይ ዘይኮነ ከዓ ንዓለም ሙሉእ ዝቆንዙ leverage ስለ ዘለዎም ወይ እውን ንዓለምና ሙሉእ ብጎሮ ራእይ ሒዞምማ ስለ ዘለው ዶናልድ ትራምፕ ኣማራፂ ክህልዎ ኣይክእልን እዩ ስለዚ ኣብዚ እዋን እዚኣ ሓንሳብን ሓዋሩን መፍትሒ ናይ ሽግሮም ክረኽቡ እዮም ክፅዕሩ ነዚያ ድማ ኣብቲ ነፍሲ ወከፍ ዝቐርብዎ መድረኽ እውን ተመሳሳሊ ርእቶን ሓሳብን እዮም ዝህቡ ዘለው and this is really ኣብ መወዳእታ እታ ዕላማ ነዚኣ እያ ኢራናውያን ናይ ህላወዮም ቃልሲ እዮም ዝገብሩ ዘለው ናይ ህላወ ቃልሲ እንተለካ ኮይኑ ድማ ናይ ግድን ናይ ህላወ መፍትሒ ኢኻ ክትረክብ ትደሊ ንግዚኡ ኣብ ኣቋራጭ ዝርከብ መፍትሒ ረኺብካ ክድቅስ ኣይደልን ኢኻ and this is ናይ መወዳእታ bottom line story ናይዚ ኢራናውያን ሓንሳብን ሓዋሩን ሽግሮም ክፍታሓሎም እዮም ዝደልዩ ዘለው and we'll see በዚ መንገዲ ክብፃሕ ድዩ እምበር ኢራናውያን ኩናትና ንፅበ Stop. I'm saying that for 39 days, I'm not saying it was a 39-day war. It is ongoing. But at the beginning, Trump, like in the 12-day war, said unconditional surrender. That didn't go as planned. And then he began to say, and Hegseth began to show charts that on days 3, 4, 5, 6, look at the missiles, they're running out of missiles, they're running out of drones, it's almost over. ብዙሕ ግዜ ከም ተፈከረ ብዙሕ ከም ዝተዘርበ ብዛዕባ ኢራን ኣብ መወዳእታ ግን ኣሜሪካ ንኢራን ከንበርክኽዋ ኣይከኣሉን ኣብ ልዕለና ከም ዝወደቕና ከም ተሰዓርና መራሕትና ፋሕፋሕ ከም ዝበሉ ከም ዘይንረዳዳ ኣለና ብዙሕ ተዘሪቡ እዩ ኩሉ ሓሶት ምዃኑ ግን ኣብ ባይታ መን እዩ ዝያዳ ሕድገታት እናገበረ ዝኸይ ዘሎ መን እዩ እናለመነ ዝኸይ ዘሎ መን እዩ እናተንበርክኸ ዝኸይ ዘሎ ንሓቂ እንተገደፍና ይብሉ ኢራናውያን ብሓቂ ጥራዮም ዝገጥሙ ዘለዉ ስለዚ ኣብ መወዳእታ ንኢራን ፈቲኻ ፀሊኻ በቲ ዝገብርዎ ዘለዉ በቲ ዝብልዎ ዘለውን ተመሳሳልነትን ብጭብጢ እውን ከተሰንዮ ስለትኽእል ኣብ ሓቅነት ዝቐረበ ምሉእ ሓቂ ንሱ እንተዘይበልና ናብ ሓቂ እቲ ዝቐረበ ናይ ኢራን መርገፅን ኣካይዳ ምዃኑ ኣብዚ እዋን እዚ ዘካትዕ ነገር ኣይኮነን ብሓፈሻ ዝያዳ ናብ ሃገራት ዓረብ ዘተኮረ ድማ ብዙሕ ስጉምቲ ስለ ዘሎ ኣብ ዝቕፅል ቪድዮናተይ ንዑ ብፍሉይ ክንሪኦ ኢና ላይክ ምግባር ሼር ምግባር ድማ ኣይተቋርፁ ተንኪዩ